ርዕሰ አንቀጽ ፈኖአለና ሚዲያ ቲቪ አፍሮምን ሰለስተ ጊዜ ማለት ሶኒን ሐሙስን ሰንበትን ምስሉ ኩነታት ኤርትራን ከባቢናን ዝዛመድ አገዳስ መደብ ከቅርቢው ዝኸበርክንን ዝኸበርኩምን ኤርትራውያንን ፈተውትን ካብዚ ቀፂልና መገሻ ኣብዘይ ሰዓቱ ዝብል ርእሲ ዓንቀፅ ሒዝናልኩም ቀሪብና ኣለና። ከምቲ ወዲ ሻውል ኣብ ግዜ ብረታዊ ቃልሲ ብድሕርቲ ሃንደበታዊ መጥቃዕቲ ከተማ ተሰነይ ኣብ ዓመተ 1984 ዓመተ ምህረት ደርሆኖ ቀወይ ኣብ ተሰነይ ኣብዘይ ሰዓቱ ዝበሎ ሎሚ ከዓ ሰባት ተፈናቲቶም ንክኸዱ ኣብያተ ጸሎት ተዓፂሉ ኣብ ዘሎ ግዜ ኩሉ ምንቅስቃሳት ንግዲ ደው ኣብ ዝበለሉን ዓለም ብምልእታ ተወሺባ ኣብ ዘላትሉን ግዜ ሃንደበታዊ መገሻ ኢሳያስ ኣፈወርቂ ናብ ኢትዮጵያ ደርሆኖ ቀወይ ኣብ ኦሮምያ ኣብዘይ ሰዓቱ ዘብል ተርእዮ ኢና ርኢና። ስለዚ ሃንደበታዊ መገሻ ኢሳያስ ናብ ኢትዮጵያ ሓደገኛ ከይኮነ ኣይተርፍን እዩ። ርክብ ዶክተር ኣብይን ኢሳያስ ኣፈወርቅን ክሳብ ሕጂ ግሉፅ ስለ ዘይኮነ ጋዜጠኛታትን ሚድያን እውን ስለዘይተሓወሶኦ ባዕላዊ ገምጋም ጌርና ጥራይ ኢና ክንዛረብ ወይ ባዕላዊ ትንታኔ ክንህብ ንኽእል። መበገሲ ዝኾኑና ውድዓውያን ኩነታት ኢትዮ ኤርትራ ግን ኣይተሳኑን። ፖለቲካዊ ኩነታት ናይ ዘን ክልተ ሃገራት እዚኣተን ካባና ክውል ኣይኮነን። ኣብ ኢትዮጵያ ብምኽንያት ኮሮና ቫይረስ ሃገራዊ ምርጫ ንዘይተፈልጠ ግዜ ስለ ዝተወንዘፈ ኣብ ኢትዮጵያ ዘለዋ ተቃውምቲ ሰልፍታት ድሕሪ መወዳእታ መስከረም 2012 ዓመተ ምህረት ግእዝ ዶክተር ኣብይ ናይ ቀዳማይ ሚኒስትር ስልጣንካ ኣብቂዕ እዩ፣ ፓርላማ እውን ክብተን እዩ እናተባህለ ኣብ ዝረበሉ ዘሎ ግዜ ዝተገብረ መገሻ ምዃኑ ኣስተውዒልናሉ ኣለና። ብካልእ ወገን ፈፃሚ ኣካል ህወሓት ምርጫ ኢትዮጵያ ኣብ ልክዕ ሰዓቱ ክግበር ኣለዎ ክብል ስለ ዝፀንሐ ሕጂ ድማ ብክልል ደረጃ ምርጫ ክንገብሮ ኢና ኢሉ ብወግዒ ኣፍሊጡ ኣሎ። ተቃውሞ ካብ ሰልፊ ብልፅግናን ካብ ናይ ምርጫ ቦርድን ቀሪብሎም ኣሎ። ኣብ ከምዚ ርሱን ተሃዋሲ ግዜ እዩ እምበር ኢሳያስ ምስቶም ልሙዳት መጓዕዝቱ ዑስማን ሳልሕን የማነ መንኪን ሒዞ ናብ ኢትዮጵያ ዝገሸ። ኣብ ወጥሪ ግዜ ሕማም ኮሮና ቫይረስ ናብ ኢትዮጵያ ዝተገብረ ምብፃሕ እንታይ ክኸውን ይኽእል ኢልና ግምትና ክንህብ ግን ኣገዳሲ እዩ። ንሕሉፍ ዘረባ ኢሳያስ ከዓ ንዝክር ኣብ ጥቕሲ ነቲ ኣብ ኢትዮጵያ መፂኡ ዘሎ ለውጢ ዝዕንቅፉ እንተመፂኦም ኢድና ኣጣሚርና ኣይክንርእን ኢና መወዳእታ ጥቕሲ ዝበሎ ኣይጎሴና እዮን። ኢሳያስ ምስ ካብ ኢትዮጵያ ምምላሱ ዝተፈነወ ናይ ባዶ ሰለስተ ድዩ ሓቂ መረጋገፂ እኳ እንተዘየለ እቲ ብህሎ ግን ሰበብ ወይ ጠንቃም ምዃኑ ክፍለጥ ይግባእ። ወያነ ኢሳያስ ንምቕታል 20 ሚልዮን ዶላር ኣዋፊራ እቲ ስርሒት ብመንገዲ ናይ ኤርትራ ናይ ውሽጢ ሃገር ድሕነት ሓላፊ ብሪጋደር ጀነራል ስምኦን ገብረ ድንግል ክፍፀም ስለ ዝተወጠነ ስምኦን ገብረ ድንግል ንኢሳያስ ከም ዝሓበረን ነቲ 10 ሚልዮን ዶላር ድማ ከም ዝተቐበለን ኢሳያስ ኣብቲ ሓድሽ ምሕቢኡ ሰፈሩ ገደም ኮይኑ ነቲ ኩነታት ይከታተሎ ምንባሩ ከምኡን ዶክተር ኣብይ ብስውር ምስ ካልኣዩ ናብ ኤርትራ መፂኡ ከም ዝነበረ እውን ተዘሪቡ ኢትዮጵያ ብዛዕባ እቲ ውዲት ስለያ ወያነ ከም ዘይትፈልጥ ድሓር ግን ካብቲ ገንዘብ ከም ዝተመቕለት ዘውርያ ሚድያታት ኢትዮጵያ ኣይተሳእናን። ኢሳያስ ቅዋም ፀዲቑ ናብ ትግባረ ግዚኡ ህመታን ከይመፅእ
ዝተፈላለየ ምክንያት ተወሪርና ብዝብል ሸፈጥ ካብ ስራሕ ወፃኢ ከም ዝኸውን ገይሩ እዩ። ሕጂ ከዓ ወያኔ ንእስያስ ክትቀትል ሚልዮናት ገንዘብ ኣውፅያ ካብ ተባህለ ዶክተር ኣብ ድማ ካብ መስከረም ንድሓር ስልጣንካ ኣብቅዒ እዩ ተባሂሉ ውድሆታት ቀሪቡሉ ኣብ ዘለሉ ግዜ ወያኔ ንሕገ መንግስቲ ኢትዮጵያን ሕግታት ቦርድ ምርጫን ገዲፎም ወይ ሰጊሮም ምርጫ ክንገብር ኢና ካብ በሉ ወያነ ሓደጋዞም ክልተ መራሕቲ ከንፀላልዎ ከም ዝኽእል ክንግምት ንኽእል ኢና። እዚ ባዶ ሰለስተ ናይ ሸርሕን ምድንጋርን ጎስጓስ እዚ ኣብ ኤርትራ ዝተፈላለየ ምድንጋር ኢሳያስ ናይ ምቕልቃል ከምኡ ውን ጎስጓስ ኣብ ሰራዊትን ኣብ ህዝብን ዘይተርፍ ምዃኑ ካብዚ እዋን እዚ ክንግንዘብ ንኽእል። መገሻ ኢሳያስ እምበኣር ኣብዚ ብልሓታዊ እስትራቴጂ ንምስራሕን ክኸውን ይኽእል እዩ። እዚ ገምጋም እዚ ኣብ ዝተፈላለየ መራኸቢ ብዙሓን ፌስቡክ ተዘርጊሑ ከም ዝረኣየናዮ ድማ እቲ ኩነታት ካብ ግዜ ናብ ግዜ ኣዋጣሪ እንዳኾነ ይኸይድ ከም ዘሎ ክንግንዘቦ ንኽእል። ኣምባሳደር ኣለና ሚድያ ቲቪ ኔዘርላንድስ ኣበት ተስፋይ።